ዘይሕጋዊ ትምህርቲ ምዝዋር መኪና ደው ክብል መንግስቲ ኣድላይ ዘበለ ስጉምቲ ክወስድ ምዃኑ ኣፍሊጡ። ኣብ ዓለምና 4 ቢልዮን ብልቃጥ ክታበት ኣብ ጥቕሚ ከም ዝወዓለ ማዕከናት ዜና ዓለም ጸብጺበን። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ሶኒ 2 ነሓሰ 2021 ዝተዳለወ መሰናድኦ ዜና ቀንዲ ኣርእስታት ብምቕዳም ጀሚርና ኣሎና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም ንያት ሚካኤል። ቅድሚኡ ግን በስዕብ ንግዳዊ መዋዕውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ። መንግስቲ ሽወደን ኣብ ልዕሊ ዘይሕጋውያን ትምህርቲ ምዝዋር መኪና ስጉምቲ ክወስድ ምዃኑ ኣፍሊጡ ክብል ማዕከን ዜና ተተ ሓቢሩ። ሓደ መምህር ካብቲ ኣብዚ ሕጂ እዋን ዝሰርሓሉ ዘሎ ን15 ተምሃሮ ምስትምሃር ተሪፉ እንተበዝሐ ሓሙሽተ ተምሃሮ ጥራይ ከስተምህር እዩ። ሓደ ተምሃራይ መምርሒ ፍቓድ መኪና B ንምርካብ ዝመሃረለን መካይን ዋንነተን ናይ ምምሕዳር መጓዓዝያ ሽወደን ወይ ወግዓዊ ቤት ትምህርቲ ምምራሕ መኪና ወይ ድማ ላዕለዋይ ደረጃ ቤት ትምህርቲ ክኸውን እዩ ክብል መንግስቲ ሽወደን ሓጊጉ። እቲ ሕጊ ካብ ዕለት 1 ታሕሳስ 2021 ኣብ ተግባር ክውዕል ምዃኑ መንግስቲ ብተወሳኺ ሓቢሩ። ዘይሕጋውያን ወይ ድማ ብጸሊም ዝሰርሑ ቤት ትምህርቲ ምዝዋር መኪና ንዘይጥዑይ ውድድር ዝዕድሙን ግቡእ ትምህርቲ ከይሃቡ ገንዘብ ሰብ ዝወስዱን እዮም። ብመሰረቱ እቲ ጉዳይ ጉዳይ ድሕነት እዩ። በዚ መንግስቲ ሓጊግዎ ዘሎ ኣንጻር ዘይሕጋውያን ቤት ትምህርታት ደው ኢልና ምቅላስና ዘርኢ እዩ ክብል ሚኒስተር ትሕቲ ቅርጺ ቶማስ ኣንድሮስ ኣብ ዘካየዶ ጋዜጣዊ መግለጺ ሓቢሩ። ኣብ ገለ ክፋላት ናይ ሽወደን ብዝሒ ናይ ዘይሕጋውያን ቤት ትምህርትታት ልዕሊ ቁጽሪ ናይ ሕጋውያን ቤት ትምህርትታት ከም ዝኾነ ጸብጻብ በዓል መዚ ቁጠባዊ ገበናት ሽወደን ገሊጹ። ብመሰረት ማሕበር ኣሰልጠንቲ መጓዓዝያታት ሽወደን ዓመታዊ ኣታዊታት ናይዘን ዘይሕጋውያን ቤት ትምህርትታት ክሳብ 1 ቢልዮን ክሮነር ከም ዝበጽሕ ገሊጹ። ኣብ መላእ ዓለም ልዕሊ 4 ሚልዮን ብልቃጥ ክታበት ኮቪድ-19 ኣብ ጥቕሚ ከም ዝወዓለ ተፈሊጡ ኣሎ። መጠን ክታበት ኣብ 26 መዓልታት ካብ 2 ናብ 3 ቢልዮን በጺሑ እኳ እንተነበረ፣ ኣብዚ ሕጂ እዋን ግን ናብ 4 ሚልዮን ንምብጻሕ 30 መዓልታት ብምውሳዱ መጠን ክታበታት ቁሩብ ጎዲሉ ከም ዘሎ የርእየካ ክብል ማዕከን ዜና ተተ ሓቢሩ። ቀዳመይቲ ቢልዮን ብልቃጥ ክታበት ኮቪድ ንምብጻሕ 140 መዓልታት ክወስድ እንከሎ፣ እታ ካልኣይቲ ቢልዮን ግን ኣብ 40 መዓልታት ተበጺሓ። ካብቲ ኣብ ጥቕሚ ዝወዓለ ብልቃጥ ክታበት 1.6 ቢልዮን ብልቃጥ ክታበት ኣብ ቻይና ከም ዝሃለኸ ይፍለጥ። ሃገረ ህንዲ 450 ቢልዮን፣ ኣሜሪካ ድማ 343 ቢልዮን ብልቃጥ ክታበት ዓዲለን ምህላወን ጸብጻባት ይሕብሩ። ሙሉእ ክታበት ዝኸተባ ሃገራት ብዝምልከት ኢማራት ን100 ሰባት 168 ብልቃጥ ክታበት ብምድላው እታ ዝቐልጠፈት ሃገር ኮይና ኣላ። ኣብ ኣሜሪካን ኤውሮጳዊ ሕብረትን ዳርጋ ፍርቂ ነበርተን ሙሉእ ክታበት ዝተኸትቡ ምዃኖም እቲ ጸብጻብ ብምውሳኽ ገሊጹ። ሃገራት ሳልሳይ ዓለም ብጀካ ሰሜን ኮርያ፣ ብሩንዲን ኤርትራን እተን ዝበዝሓ ክታበት ጀሚረን ከም ዘለዋ ይፍለጥ። ይኹን እምበር ኣብ መንጎ ሃብታማትን ድኻታትን ሃገራት ዘሎ ምምርቓሕ ናይ ክታበት ምዕሩይ ከም ዘይኮነ እቲ ጸብጻብ ገሊጹ። ኣብቲ እንዳተሓላለኸ ዝኸይድ ዘሎ ግጭት ሰብኣዊ ቅልውላውን ሃገረ ኢትዮጵያን ብምቕጻል ኣብቲ ውግእ ዝጋደድ ኩነታት ይቕጽል ምህላው ጸብጻባት ኣረጋጊጾም። ቤት ጽሕፈት ጉዳይ ወጻኢ ኣሜሪካ ኩሎም ተሳተፍቲ እቲ ኩናት ናብ ትግራይ ዘይተገደበ ሰብኣዊ ረድኤት ዝበጽሓሉ መንገዲ ከጣጥሑ፣ ዝተቋረጹ ኣገልግሎታት ኤሌክትሪክ፣ ቴሌኮሙኒኬሽንን ባንክን ዳግም ክጅምሩ ሓቲቱ። ኣብቲ ኣብ ትግራይ ዝካየድ ዘሎ ኩናት ይሳተፉ ዘለዉ ኣባላት ብህጹጽ ተኹሲ ደው ከብሉን ኩሎም ፖለቲካዊ ውድባት ናብ ልዝብ ክመጹን ጸዊዑ። ፕሮግራም መግቢ ዓለም ኣብ ትግራይ ዝነበረ መግቢ ይውዳእ ከም ዘሎን ኣብ ክልተ መዓስከራት ተዓጊቶም ንዝርከቡ ልዕሊ 24,000 ኤርትራውያን ስደተኛታት ምብጻሕ ከም ዘይከኣለን ምግላጹ ይፍለጥ። እቲ ኣብ ዝሓለፈ ወርሒ ሕዳር ኣብ መንጎ ሓይልታት ትግራይን ሰራዊት ምክልኻል ኢትዮጵያ ዝተወልዐ ኩናት ኣብዚ ሕጂ እዋን ኣብ ክልል ዓፋርን ወሰናስን ክልል ኣምሓራን እዩ ዝካየድ ዘሎ። ሓይልታት ትግራይ ድሕሪ 7 ኣዋርሕ ከተማ መቐለ ምስ ተቋጻጸሩ፣ መንግስቲ ካብ ዝተፈላለዩ ከባቢታት ሰራዊቱ ብምስሓብ ምቁራጽ በይናዊ ተጻብኦታት ከም ዝኣወጀ ይፍለጥ። እዚ ከምዚ ኢሉ እንከሎ፣ ብ15 ሓምለ 2013 ኣቆጻጽራ ግእዝ ኣብ ዝነበረ ፈላማይ በረራ ሰብኣዊ ረድኤት ውድብ ሕቡራት ሃገራት፣ ሰራሕተኛታቱ ኣገደስቲ ኣፋውስን ንምውሳድ ከም ዝተኸልከሉ ቤት ጽሕፈት ምትሕብባር ጉዳያት ሰብኣዊ ረድኤት ኦቻ ኣፍሊጡ። መድሃኒት ጸረ ዓሶ ሓዊሱ መዐገሲ ቃንዛ፣ መድሃኒታት ልብን ሽኮርን ዝርከብዎም መሰረታዊ ኣፋውስ ሒዝካ ምኻድ ስለ ዘይተፈቕደ፣ ክልተ ሰራሕተኛታቱ ከም ዝተረፉ ትማሊ ኣብ ዘውጽኦ መግለጺ ሓቢሩ። እዞም ሰራሕተኛታት ኣብዞም መድሃኒታት ጽግዕተኛታት ዝኾነ ኩነታት ጥዕና ስለ ዘለዎም፣ ናብቲ ከባቢ ከይተጓዕዙ ከም ዝተረፉ ገሊጹ። እታ ነፋሪት ኣብ ኣዲስ ኣበባ ጽኑዕ ተፍቲሽ ከም ዝገጠማ ዝገልጽ ኦቻ፣ ናይ ውልቂ መድሃኒታት፣ ላፕቶፕ፣ USB ድራይቭን ካልኦት ምስ ስራሕ ዝተኣሳሰሩ ኣታውትን ከይወስዱ ከም ዝተኸልከሉ እዩ ገሊጹ። ኣብዚ በረራ ሰራሕተኛታት ውድብ ሕቡራት ሃገራት፣ መንግስታዊ ዘይኮኑ ዓለም ለኻዊ ትካላት ሓዊሱ 34 ሰራሕተኛታት ረድኤት ከም ዝነበሩ እቲ መግለጺ ይሕብር። ኣብ መካነ መቓብር ኦስትራ ማልመ ተተኺሉ ዝነበረ 40 ሜትሮ ንውሓት ዘለዎ ናይ ሓጺን ሓጹር ብለይቲ ካብ ቦትኡ ተላዒሉ ከም ዝተሰርቀን እተን እቲ ሓጹር ሒዙ ዝነበረ ዓንድታት ጥራይ ከም ዝተረፉን እቲ ጉዳይ ብሓደ ኣባል ናይቲ መካነ መቓብር ከም ዝተፈልጠን ማዕከናት ዜና ተተ ኣፍሊጡ። እቲ ሓጹር ቅድሚ እቲ ፍጻመ ኣብ ዝነበረ ምሸት ኣብ ቦትኡ ከም ዝነበረን ንጽባሒቱ ንግሆ ግን ናብ ስራሕ ምስ መጸና እቲ ሓጹር ኣብ ቦትኡ ኣይጸንሓናን ክትብል ወሃቢት ቃል ናይቲ መካነ መቓብር ሳራ ኣንደርሶን ንፖሊስ ማልመ ኣብ ዝሃበቶ ቃል ሓቢራ። እቲ መካነ መቓብር ክውል ኣብ ዝበለ ቦታ ስለ ዝርከብ፣ ከይተረበሽካ ስራሕካ ክትሰርሓሉ እትኽእል ቦታ ምዃኑ ይፍለጥ። ፖሊስ እቲ ከባቢ ሓጹር ሒዞም ወይ ጽዒኖም ንዝኸዱ ሰባት ዝረኣዩ እንተ ደኣ ሃልዮም ረኺቦም ንኸዘራርብዎም ኣብ ስራሕ ተጸሚዶም ኣለዉ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ቢቢሲ ኣብ ኣውራጃ ሄናን ዕልቕልቕ ተኸሲቱ ብዝብል ናይ ሓሶት ዜናን ምድንጋርን ፈጢሩ ክትብል ቻይና ከሲሳ ክብል ማዕከን ዜና ተተ ኣቃሊሑ። ኣፈኛ ጉዳያት ወጻኢ ቻይና ዛው ሊጂያን ቢቢሲ ካብ ስነ ምግባር ጋዜጠኝነት ወጻኢ ናይ ሓሶት ዜናታት ብምስራሕ ንቻይና ጸለሎ ይቐብኣ ኣሎ ኢሉ። ሊግ መንእሰያት ዴሳዊ ሰልፊ ቻይና ኣብታ ኣውራጃ ዝሰርሑ ጋዜጠኛታት ቢቢሲ ናይ ጉዕዞ እገዳ ክግበረሎም ጻውዒት ገይሩ ተባሂሉ ኣሎ። ኣብ ከተማ ቬንጆዝ ብዝሃረመ ብርቱዕ ዝናብ 14 ሰባት ክሞቱ እንከለዉ፣ 500 ዝኾኑ ድማ ብምብልሻው ትሕተ መሬታዊ ስነ ስርዓት እታ ከተማ ተዓጊቶም ኣለዉ ዝብል ዜና ተጋዊሑ ምንባሩ ዝዝከር እዩ። ብዛዕባ እዚ ውሕጅ ዝጽብጽቡ ዘለዉ ጋዜጠኛታት ወጻኢ፣ ብዛዕባ ቻይና ሕማቕ ስእሊ ተጋዊሑ ኣለኹም ዝብል ጸቕጢ ካብ ሰብ መዚ ይመጾም ምህላው ጋዜጠኛታት AFP ዘለዓልዎ ስእልታት ምዕናው እቲ ትሕተ ቅርጺ ከኣ ብነበርቲ እታ ከተማ ክድምሰስ ከም እተገብረ እቲ ዜና ወሲኹ ኣረዲኡ። ሃብታም ዓለምና ጄፍ ቤዞስ ናብ ወርሒ ዝግበር ጉዕዞ ንምቁጽጻር ንናሳ 2 ቢልዮን ዶላር ክኸፍል መደብ ከም ዘለዎ ገሊጹ። ኣብ ዝሓለፈ ወርሒ ሚያዝያ ናሳ ኩባንያ ቤዞስ ዝቐረበሉ መጠን ገንዘብ ነጺጉ ምስ ትካል ኤለን መስክ ናይ 2.9 ቢልዮን ዶላር ውዕል ከም ዝኣተወ ይዝከር። ሕጂ ቤዞስ ዘቕርቦ ዘሎ ገንዘብ ናብ ወርሒ እትጓዓዝ መንኮርኮር ንምስራሕ ምስ ናሳ ውዕል ንኽኣቱ ኣብ ግምት ብምእታው ከም ዝኾነ ይግለጽ ኣሎ። እታ ናብ ወርሒ እትጓዓዝ መንኮርኮር ጠፈርተኛታት ሒዛ ኣብ 2024 ክትጓዓዝ እያ ተባሂሉ ትጽቢት ይግበር። ትካል ምርምር ጠፈር ኣሜሪካ ናሳ ቅድሚ ሕጂ እዚ ስራሕ ንክልተ ኩባንያ ዘይኮነ ንሓደ ኩባንያ ጥራሕ ከይሃቦ ኣይተርፍን እዩ ይበሃል። እቲ ትካል ኣብ ወርሒ ዝዓርፈሉ 3.3 ቢልዮን ዶላር ክህቦ ንኮንግረስ ኣሜሪካ እኳ እንተሓተተ፣ ክሳብ ሕጂ ግን 850 ቢልዮን ዶላር ጥራይ እዩ ተዋሂብዎ። ኢትዮጵያዊ ኣትለት ሰሎሞን ባርጋ ኣብቲ ኣብ ጃፓን ዝካየድ ዘሎ ውድድር ኦሎምፒክ ቶኪዮ ወርቂ መዳልያ ተዓዊቱ። እቲ ኣብ ናይ 10,000 ሜትሮ ጉያ እግሪ ቀዳማይ ኮይኑ እተዓወተ ኣትለት፣ ኣብ መወዳእታ ብዘርኣዮ ቅልጣፈ መወዳድርቱ ከርክብዎ ኣይከኣሉን። ሰሎሞን 27.43.22 ግዜ ብምምዝጋብ፣ ኣሰር ናይቲ ክብረ ወሰን ዓለም ዝወነነ ጆሽዋ ቼፕቴጋይ ተኸቲሉ እዩ ውድድሩ ዛዚሙ ዘሎ። ዓወት ናይቲ ኢትዮጵያዊ ነቶም ኣብቲ ቦታ ዝተረኽቡ ኢትዮጵያውያን ኣዝዩ ከም ዘሐበኖም ጸብጻባት ሓቢሮም። ብዙሓት ካብኦም ክስዕስዑን ክደርፉን ተራእዮም። እቲ ወዲ 21 ዓመት ዝተጓናጸፎ ዓወት ኣብዚ ውድድር ኢትዮጵያ ዝረኸበቶ ቀዳማይ ወርቂ መዳልያ እዩ። ሓደ ካብቶም ምንቅስቓስ ተቃውሞ ሆንግ ኮንግ ዝገለጸሉ ሓረግ እዩ። ሕጂ ግን ብምኽንያት እዚ ሓረግ ሓደ ውልቀ ሰብ 9 ዓመት ክእሰር ተፈሪዱሎም። ኣብ 2019 ሆንግ ኮንግ ሓራ ትውፃእ ሰውራ እዚ ዘመን ዝብል ጭርሖ ኣብታ ከተማ ጎሊሑ ይስማዕ። ኣብቲ ሰልፊ ተቃውሞ ዓሰርተታት ኣሽሓት ደገፍቲ ዲሞክራሲ ናብ ጎደናታት ወፂኦም ድምፆም ኣስሚዖም። ኣብ ሰሙን እዚ ግን ሓደ ውልቀ ሰብ እዚ ጭርሖ ዝተጻሕፈሉ ባንዴራ ሒዙ ስለ ዝተረኸበ ገበነኛ ተባሂሉ ናብ ቤት ማእሰርቲ ወሪዱሎም። ተሓለቕቲ እቲ ጭርሖ ኣብ ሆንግ ኮንግ ሓሳብካ ናጽነትካ ናይ ምግላጽ መሰል ንምፍላጥ ዝሕግዝ ናይ መወዳእታ መጀመርታ እዩ ብምባል ሓይሊ እቲ ጭርሖ ይገልጽዎ። ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮ ዜናዊ መሰናዶና ክሳብ እዚ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብና ክሳብ እንራኸብ ሰሰናይ ንዓኹም። ድሓን ቀንዩ።